ፍረወይኒ ምስግና ክልተ ወርሒ ድሕሪ መዓልቲ ናጽነት ጓል ተገላገለት። ዮሃና ብምባል ድማ ሰምያታ። እንተኾነ ብሰንኪ ሕማም ኣብ 1996 ተሰወአት። ኣብዚ ሓሙሽተ ዓመታት ፍረወይኒ ኣቦ ዮሃና መን ምዃኑ ኣይሓበረትን። ፍረወይኒ ኣብ ኣጋ ዕረፍታ ኣቦ ጓላ ዘርእሰናይ ዓንዳይ ከም ዝበሃል እንተዘይኮይኑ ካልእ ዝኾነ ተወሳኺ ሓበሬታ ኣይሃበትን። ተወጺዓ ስለ ዝነበረት ብትሑት ቃና ብእተውጽኦም ዝነበረት ቃላት ስድራ ቤት ፍረወይኒ እቲ ዘርእሰናይ ዝበሃል ወዲ ኣብ ማይ ተመናይ ዓዲ ስሄል ዝበሃል ከባቢ ከም ዝኾነ እዮም ክግንዘቡን ኣንፈት ክረኽቡን ክኢሎም። ኪንኡ ዝኸይድ ሓበሬታ ግን ኣይረኸቡን። ጉዳይ መንነት ዘየቕስን ስለ ዝኾነ ፍረወይኒ ንስድራ ቤታ ሓደ ዕዮ ኣሰኪማቶም ሓሊፋ። ንዮሃና ኣቦኣ ዘርእሰናይ ዓንዳይ ዝስሙ ካብ ምዃን ሓሊፉ ንኻልእ መንነቱ ዘገድዐ እዩ። ዮሃና ናይ ትምህርቲ ዕድሚኣ ምስ ኣኸለ ኣብታ ዝተወለደትላ ሊባን እትበሃል ዓዲ እያ ትምህርቲ ኣሃዱ ኢላ ፈሊማ። እቲ ትጽውዓሉ ዝነበረ ስም ግን በቲ ቀንዲ ኣቦኣ ዘርእሰናይ ዘይኮነ ብስም ኣባሓጎኣ ሃይሉ እዩ ነይሩ። እቲ ምንታይ ካብ ስም ኣቦኣ ሓሊፍካ ንዝመጽእ ሕቶታት ዝምልስ እኹል ሓበሬታ ስለ ዘይነበራ። ብስም ኣባሓጎኣ ማለት ዮሃና ሃይለ እናተባህለት ድማ ክሳብ ራብዓይ ክፍሊ ትምህርታ ተኸታቲላ። ኪንኡ ግን ክትቅጽል ኣይከኣለትን። ምኽንያት ዘይመቐጸሊኣ ድማ መማህርታ ኣቦ ዘይብላ ብስም ኣባሓጎኣ እያ ትጽዋዕ ብምባል ይጎጥይዋ ብምንባሮም እያ ትገልጽ። ብዙሕ ይሓስብ ነይረ፣ ይጭነቕ ነይረ። ለይትን መዓልትን ካብ ብኽያት ጥራሕ እየ ዝደልዮ ነይረ ማለት እዩ። ምኽንያቱ ዘጸናንዓኒ ስለ ዘይነበረኒ ኣብቲ ግዜ እቲ ካብ ብኽያትን ካብ ምሕራቕን ጥራሕ እየ ዝደሊ ነይረ ማለት እዩ። ብዘይጠቅም ነገር ምስ ሰባት ይበኣስ፣ ይሓርቕ፣ ይጭነቕ ነይረ። ብሽም ኣቦይ እንተተጸዊዐ ኣብ ዝኾነ ማለት እዩ፣ ኣብ ፓስፖርት ይኹን ኣብ ታሴራ መበቆል ዓዲ ስለ ዝሓቱ፣ እቲ ዓዲ ይፈልጣን። እቲ ዓዲ ስለ ዘይፈልጣ ብሽሙ ተጸዊዐ ዓዲ ተተሓቲተስ ዝምልሳ ነገር ስለ ዘይብለይ ማለት እዩ። ሰናይ ኢልና ድሕሪ ውጺናስ ኣይተቐበሉናን እቶም ትጽሕፉ። መን ይዕብይዋ ሃይለ? ሕጂ ኸ መን ኣሎ? ኣነ እኒኹ። ኣቦይ መይቱ እዩ። ብኣቦይ ተገበርኩሞ ጽቡቕ፣ ተደይገበርኩሞ ከኣኒ ዋላ ብሽመይ ግበርዎ ኢለ እዮም። ብሽመይ በቲ ህልው ገይሮሞ። ምስ ግዜ ዮሃና ልቢ ገይራ ትርጉም ኣቦነት ክስወጣ ስለ ዝጀመረ፣ ኣቦይ ኣበይ ኣሎ ብምባል ክትሓትት ጀሚራ። ኣኮታታ ብዓቢኡ ድማ ዓባያ ግን ንዓና እውን ሸጊሩና እዩ ዘሎ። ነቦኺ ክንደሊ ዘይኣተናዮ ቦታ የለን ካብ ምባል ሓሊፎም ካልእ ርጡብ ዝኾነ መልሲ ክህብዋ ኣይከኣሉን። ዮሃና ዕድመ እናወሰኸት ክትከይድ ከላ፣ ምስኡ ድማ ንኣመት ኣቦኣ ዝምልከቱ ሕቶታት ኣይተጋደፈትን። ክሳብ ጓል 18 ዓመት እትኸውን ከኣ ብዘይ ደሃይ ኣቦኣ ጸኒሓ። ብድሕሪ እዚ ግን ክትጻወሮ ስለ ዘይከኣለት፣ ቁሩብ ክሰርሕ እሞ ድሕሪኡ ኣመት ኣቦይ ይገብር ብምባል፣ ኣብ ጥቓ ዝተወለደትላ ዓዲ ሊባን ናብ እትርከብ ትንሻየ እትበሃል ዓዲ ክሰርሕ ከደት። ብድሕሪ እዚ ዮሃና ናብ ስደት እያ ኣምሪሓ፣ ናብ ሱዳን። ብስራሕ ምኽንያት ድማ ካብ ሱዳን ናብ ደቡብ ሱዳን ሰገረት። ኣብ ደቡብ ሱዳን ንክልተ ዓመት ኣብ ዝጸንሓትሉ ስራሕ እዩ ዝፈልጠኒ። ብዙሕ ይሓስብ፣ ይጭነቕ፣ ክበኪ ስለ ዝርእየኒ ዝነበረ ጸገም ይሓቲትኒ ማለት እዩ። ከምዚ ከምዚ ሽግር ኣለኒ ምስ በልኩ ክሕግዘኒ ጀሚሩ ማለት እዩ። ኣቦይ ኣይፈልጦን እየ። ከምዚ ኢሉ ብኮ ይጽዋዕ። ሕጂ ኣብዚ ኸኣ ስራሕ ከኣ ኣይጠዓመንን ነይሩ ኣብቲ ስራሕ። ኣብ ስራሕ ከኣ ኣይጠዓመንን ምስ በልኩ፣ እሞ ገዛ ኣለና ምሳና ትኾን እሞ ንስኺ ኸኣ ምግቢ ትሰርሕልና ኣብኡ እንዳሰርሓኺ ተሓባበረኪ እየ ብለኒ ማለት እዩ። ኣብኡ ንሽዱሽተ ወርሒ ዝኸውን እየ ጸኒሐ ምስኡ። ደሓር ንሓዳር ሓቲቱኒ ማለት እዩ። ሓዳር ክንገብር ክሕግዘኪ። ከምዚ ኢሉ ከሎ ከመይ ጌርካ ንስኻ ንዓይ ሓዳር ትገብረለይ? ኣነስ ኣቦይ ኣይፈልጥን እየ። ስድራ ብዝብሉኻ እንታይ ትገብር? ኣብ ሕብረተሰብናስ ከቢድ እዩ። ከምዚ ዓይነት ኣቦ ዘይብላ ወለዳ ዘይትፈልጥ ሰብ ክትበሃል ከለኻስ ከቢድ እዩ። ከመይ ጌርካ ንስኻ ሓዳር ትገብረለይ? ወላ ሓንቲ። ንስኻ ከም ትዕወቲ ስለ ዝኣምን ኣነ ጸገም የብለይን። ኣነ ንዓኻ ክሕግዘኪ እየ። ስድራኻ ወላ ሓንቲ ኣይብሉንን እዮም ማለት እዩ ኢሉኒ። ንዓይ ንስኺ ክተገድስኒ፣ ንስኺ ሓዳር ትገብረለይ፣ ወላ ሓንቲ ጸገም የብሉን። እዚ ኸኣ ሓንቲ መዓልቲ ከም ትዕወትሉስ ይፈልጥ እየ። ኣቦኽስ ክትረኽብዮ ኢኺ ይብለኒ ነይሩ ማለት እዩ። ከም በዓል ቤተይ ተመስገን ማለት እዩ። ክንዲ ኣቦ፣ ክንዲ ኣደ፣ ክንዲ ሓፍቲ፣ ሓዊ ኮይኑ በፂሕኒ ማለት እዩ። ክገልፆ ኣይክእልን። ሕጂ ብጣዕሚ ዓቢ ነገር እዩ ገይርለይ ማለት እዩ። ንዓይሲ ከምዚ ኢልካ ከለኻ ናይ ሓዳር ናብራ ኣይኮነን ንኽሕግዘካ ዝኽእል ሰብ ከማን የለን። እሞ ሕጂ ዶ ኣቦ የብልናን ኢልና ነዛ ቆልዓ እዚኣ ክንገድፋ? እንታይ ደኣ ኣምላኽ እውን ኣይፈትዎን እዩ። ንሕና እቲ ዝግበር ንግበር። ሕጂ ነፍሰ ጾር ኣላ። ኣብ እዋን ሕርሳ ክኣክል ከሎ ከኣ ኣቦይ ይኺድ ናብኡ እሞ ቃል ኪዳን ኣብ ዘለዎ ቦታ ቃል ኪዳን ይእሰሩ። እታ ቆልዓ ትጠመቕ፣ ቃል ኪዳን ይእሰሩ ከኣ ኢልና ወዲእና። ሓወይ እውን ብኸምኡ ወዲኡ ከይዱ። ደሓር ጠሚቓ መጺኣ ኩነታት ኣቦኣ ምድላይ ከኣ ኣቲና። ብዙሕ ላዕልን ታሕትን ኢልና። ብዙሕ እውን ኣዋጢርና ኢና ሰብኣይ። ኣቦ ደይብላ ሰሚ ጌርካ ስኻ ኣቦ ኾንካያ። ሕጂ እዚስ ገለ ነገር ድቡቕ ነገርሲ ኣሎ፣ ግለጹልና ደኣ ኢልና ሓቲትናዮም። ንሕና እዚኣ ኢና ንፈልጥ። ንሕና ኣቦ ክንኮና ኢልና እውን ከምዚ ፈጺምና። ዮሃና ምስ በዓል ቤታ ተመስገን ምዉቕ ሓዳር መስሪቶም ሓንቲ ጓል እውን ወሊዶም እዮም። በዓል ቤት ዮሃና ኣቦኺ ሓደ መዓልቲ ክትረኽብዮ ኢኺ ብምባል ኣተባቢዑ ኣስመራ ሰደዳ። ዮሃና ናብ ኣስመራ መጺኣ ን6 ወርሒ ዝኸውን እኳ እንተደለየት፣ ደሃይ ኣቦኣ ግን ክትረክብ ኣይከኣለትን። ብዘይ ዝኾነ ነገር ድማ ናብ በዓል ቤታ ተመሊሳ። ቅድሚ 3 ወርሒ ኣቢሉ ይኸውን ናብ ዮሃና ቴሌፎን ተደወለ። ደሃይ ኣቦኺ ተረኺቡ ዝብል ዓቢ ብስራት። ዮሃና ክትኣምን ኣይከኣለትን። ምኽንያቱ እቲ ን26 ዓመታት ዘይትፈልጦን ኣብ ብዙሕ ደልያ ዝሰኣነቶን ወላዲኣ ኣብ ሓደ ረፍዲ ተረኺቡ ክትበሃል ሕልሚ ኮይኑ ተሰምዓ። ድንግርግር ስለ ዝበላ ድማ ናብ ዓባያ ደወለት። እቲ መልሲ ግን ንሱ እዩ። ደሃይ ኣቦኺ ተረኺቡ። ዋእ፣ ብኸመይ ደኣ ተረኺቡ? ዘርእሰናይ ከ መን እዩ? ንምዃኑ ምስ ፍረወይኒ መዓስን ኣበይን እዮም ተራኺቦም? ዶ በልኩም? በሉ፣ እቲ ዛንታ ከምዚ ዝስዕብ እዩ። ብኣጋጣሚ ፍረወይኒ ኣብ ትመጸሉ፣ ኣብ ደሓን ዝኾነ ዕርክነት ከለና፣ ፍረወይኒ ከኣ ኣጋጣሚ ኮይኑ ንዘርእሰናይ ንሓደ ዓመት ዝኣክል ክትደልዮ ጸኒሓ። ካብ 91 ብምሉኡ፣ ካብ ጁላይ ማለት እዩ፣ ስጋብ 92 ዘሎ ክትደልዮ ጸኒሓ። ኣብ 92 መፋርቕ ክኸውን ከኣ ሓሪሻስ ድሮ ዓመት ጓላ ከተብዕል ኣብ ትሸባሸበሉ ዝነበረት፣ ስቲል እውን ዓዱ ኣይፈለጠትን፣ ሽሙ ጥራይ ትፈልጥ። ሕመቕ እዩ። እዚ ሕመቕ እዚ ዝበዝሕ ወገኑ ብሰሪ ሕጽረት ግቡእ ኣፍልጦ ኣስዋይ በቲ ትፈልጠኒ ዝነበረት ምሳይ እያ ተማሂራ። ካብ ቀዳማይ ክፍሊ ስጋብ ሻሙናይ ክፍሊ። ናይ ዓመት ናይ ዮሃና ከተብዕል፣ እዛ ዮሃና ንብላ ዘለና ቆልዓ ከተብዕል እንዳመጸት ከላ ሽዑ ንዓይ ስለ ትፈልጠኒ ክትገዝኣለይ ኢላ ንብረት መጽያ። እሱ ከኣ ንዓይ ደልዩ ኣጋጣሚ ኣብታ ድኳነይ መጽዩ ኮፍ ኢሉ እንዳዕለለኒ ከሎ፣ እሳ ነቲ ትገዝኦ ዝነበረት ገዲፋ ወይ ከኣ ኣብቲ ባንኮ ዝነበረ ጠጠው ኣቢላ ንዕኡ ክትጥምት ጀሚራ። ደሓን ዲኺ ምስ በልኳ ሽዑ፣ ገሪምኒ እንዲ ሰንቢደ እንድየ ዘለኹ። እንታይ ኾንኪ ተበልኳስ፣ ነዚ ዓመት ቆልዓ ዘብዕለላ ዘለኹሲ፣ እዚ ዘርእሰናይ ዝበሃል እዚ እዩ ኢላ። ስጋዕ ሕጂ ዳኣ በጺሕና ከይፈለጥኩ፣ በጃኻ ሕተተለይ ኢላትኒ። ኣና ኣንታ ዘርእሰናይ እዚኣ ፍረወይኒ ትፈልጣ ዶ? እስከ ክሪኣ ኢለ፣ እወ ፈልጣ። ኣበይ ትፈልጣ? ካብ ሜዳ ብሓንሳብ ኣቲና። እሞ እዚኣ ቆልዓሲ ከምዝን ከምዝን ትብል ኣላ። እንታይ ደኣ ኮይና ዘይትሕብረኒ ገለ ኢሉ፣ ዋላ እሱ ሽዑ ሰንቢዱ። እሞ ስኢነካ፣ እቲ ጥንሲ መስ ኣጋጠመ ስኢነካ፣ ኣነ ኣብ ካልእ ተወዚዐ፣ እስኻ ኣብ ካልእ ተወዚዕካ። ሕጂ ግን ገለ ኢለ ኮፍ ኣቢለ ኣረዳዲኤ፣ መዓልትን ሰዓቱን ተቆጻጺሮም ለኪዐ ናተይ ኢልዋ። ኣነ እውን ረፈረንደም፣ እወ ረፈረንደም እዩ፣ ንኸድምጹ ተባሂሉ እውን እቲ ንሽኣይ ከም ሓኪም ኮይኑ ናታ ረፈረንደም ትምዝግብ ዝነበረት ኣካል ጠርኒፉ ኣውሪዱ፣ ክመጽእ እናተገበኦ ግን ኣብቲ ዓመታ ኣጋጣሚ ወዲ ክፍሊት እዩ ነይሩ ኣብቲ እዋን እቲ ሓላፊ ናይ ንኡስ ዞባ ጋላ ነፍሒ። ብጣዕሚ ስኢኑ፣ ዘርእሰናይ ከኣ ናብቲ ዓመታ ከርክብ ኣይከኣለን። ኣስዋይ እሳ ተመሊሻ ዶ ንዓይ ረኺባ፣ ኣበይ ዓዱ ትበለኒ፣ ብኡ ጌራ ምስ ወረደት ነታ ቆልዓ ሒዛታ ዓዱ ከይገለጸት ብኡ ጌራ እሳ መስዋእቲ ኣጋጢማ። መን ተበዲላ? እታ ቆልዓ፣ እታ ኣደ ክትነግራ ዝግባእ ኣይነገረታን። ድሕሪኡ ናይ ዘርእሰናይ ንሕምብርቲ ደይቡ ከም ትንሽኣይ ይኺዳ ዶ ንስኻ ንኸረን ተመዲቡ። ኣብ ከረን ከኣኒ ከቢድ ሓይሚ ነይሩ። ስጋብ ዕለቱ መስዋእቱ ይኸዶ ይመጾ፣ ይኸዶ ይመጾ ነይረ። ንሳ እውን መጺኣ ክትረኽበና ኣይከኣለት። በዚ እሱ ከኣ ተሰዊኡ። ዘርእሰናይ ኣብ 2001 እዩ ካብዛ ዓለም ብሞት ተፈልዩ። ቅድሚ ሞቱ ግን ዮሃና ትበሃል ጓል ከም ዘላቶ ንዓርኩ ሰለሙን እንተዘይኮይኑ ንስድርኡ እውን ኣይሓበረን። ዘርእሰናይ፣ እንታይ ኮንካ ደኣ ትቕልጥፍ ኣለኻ? እንታይ ኮንካ ደኣ ተሃዊኽካ? ሕጂ ኸኣ ሳልሰይቲ ወሊድካ ብሉ። እሞ ኮሪኺ ዲኺ ማማ ኢሉኒ። ኣይኮረኹን፣ ኮርየስ ንመን ክበካ ኢለ። ውላደይ እንዲኻ፣ ደሓን በሊ። ምስዛ ዳሕረይቲ ቃል ኪዳን ክንኣስር ኢና ክትሕጎሲ ኢሉኒ። ሕጂ በቲ ናተይ ጥርጣረ ከምኡ ስለ ዝመለሽኩሉ ድዩ ተይተዛረበኒ? ወይስ ሰሎሞን ነጊርዎ እኹል እዩ ኢሉ ድዩ እየ ዝብል፣ ብናተይ ሓሳብ እየ እምበር ብዛዕባኣ ኣይዕለለንን እዩ። ሰሎሞን ጊና እኹል ኣዕሊሉኒ እዩ። ኣቲ ማማ ነይራቶ እምበር እብለኒ። ነይራቶ እወ። ኣይዕለለንን ብዛዕባ ዮሃና። ወሊዱ እምበር ነይሩ። እዞም ሰለስተ ቆልዑ ብጀክኡ ኣለዎ እንድዮም ከምዚ ኢሉ ኣሎ እብለኒ። ዋይ ሰሎሞን ወደይ፣ እዞም ሰለስተ መዝጊበዮም ኣለኹ እንድየ። ኣብቲ መዝገብ ኣይጸንሑን፣ ባዕለይ እየ መዝጊበዮም። ሕጂ ኸኣ እሳ ኣቦኣ እዩ ዘርእሰናይ ክትብለና እንድያ። ከነመዝግቦም ምስ ኣሕዋቶም መመዝግቦም እንተ ደኣ መጺኣህና በሊ ሕራይ። ብተፈላለየ ምኽንያት ከኣ ዕንቅፋት ረኺቡ እምበር ንሱ እውን ኣይደቀሰን። ማማ ኢላትኒ፣ እዛ ቆልዓ ተሪፋትካ ኣላ ሰሎሙን፣ ልክዕ እዩ፣ ክረኽባ እየ ተባሂሉ ናብ ሕምብርቲ ንቐጻሊ ደብዳቤ ይጽሕፍ ነይረ ኣብቲ ዝዓበየትሉ ከባቢ። ብኣጋጣሚ ግን ምስኣ ዝዓበየ ኣብ ጎረቤታ በረኸት፣ ስምኡን በረኸት ዝበሃል ኣጋጣሚ ዕዳጋ እኽሊ ይስራሕ እየ ሕጂ፣ ኣብቲ ዕዳጋ እኽሊ ረኺበዮ። ኣታ ስምኡን በረኸት፣ እታ ፍረወይኒ ምሳና ትመሃር ዝነበራ ሳቤላ ኢሉ። እምባ፣ እታ ጓላስ ብደገርም እየ ድብለካ ዘለኹ። ኣቦኣ ስኢናስ በኸያ ከይዳ። 6 ወርሒ ሙሉእ ኣብዚ ሃገር ኮሊላ። ኣበይ ኣላ እታ ፍረወይኒ? ተሰዊኣ ኣዲኣ። ግን ኣብ ከባቢየይ ዝነበሩ ሰባት እውን ሕጊ ከጽንዕ ኣየተባብዑንን ኣብቲ ግዜ እቲ። ስለዚ እታ ልበይ ዝነገረኒ ኣነ እየ ዝፈልጦ፣ ሓቂ ኣይክስእን፣ ኣቦ ኣነ እየ ዝፈልጦ። ስለዚ ኣኮታታ ኣብ ሕምብርቲ ኣለዉ፣ ንዖም ከይድካ ሕጂ ትነግሮም ኢለዮም። ንወዲ ቀሺ ተኽለማርያም ወዲ ቀሺ ዝበሃል ንዕኡ ረኺብዎ፣ ነቲ ዝዓበየ ኣጋጣሚ ክመጽእ ይግብኦ፣ ኣጋጣሚ ኣይመጸን ብዝተፈላለየ እምበር ኣዝዩ ዝጸዓተ እዩ ኣብዚ ምርካብ ናይዛ ቆልዓ። ፕላስ ዝነማርያም እንዳ ሓሙኣ ይፈልጦም ስለ ዝነበረ ወዲ ቀሺ ንነማርያም እዩ ነጊርዎ። ተታሒዞም ዕዳጋ እኽሊ መጺኦምኒ። ድሕሪ ዕዳጋ እኽሊ ተኣኻኺብና ኩላህና ማለት እዩ ናብዚ መጺና። ማማ ኸኣ ናይ ብሓቂ ጽቡቅ ጌራ ተቐቢላቶም፣ ጽቡቅ ጌራ ተቐቢላትና ንኩላህና ማለት እዩ። ማለት ትህንጠዮ ዝነበረት እያ፣ ክደልያ እዛ ቆልዓ መዓስ ረኸባ፣ ቅድሚ ናተይ መስዋእቲ፣ ቅድሚ ናተይ ሞትሲ ነዛ ቆልዓ ይረኽባ ዶ እያ ትብል ነይራ። ስለዚ ረኺባቶ ኸኣ ብዕልልታ ዝኾነ ሓጎስ ኮይኑ፣ ድሕሪኡ መርዓ ሓፍታ ከም ዘለዋ ተዳዊለን ምስ ማማ፣ ኣብ መርዓ ሓፍትኺ ዶ ክትመጽእ ትኽእሊ ተባሂላ፣ ኣብ መርዓ ሓፍታ ኸኣ ልክዕ በቲ ዝተባህሎ መንገዲ ከኣ ክልተ መርዓ ኣሕሊፍና ማለት እዩ፣ ድርብ መርዓ ኣሕሊፍና። ጽቡቕ። ክኣቱ ከለኹ ዓባየይ ምስ ኣሞታተይ ማለት እዩ፣ ሰለስቲአን ኣሞታተይ ኮይነን ተቐቢለናኒ። ብጣዕሚ ደስ ኢሉኒ። ቤተሰብ ኩሉ ብሰላም ብፍቕርን ተቐቢሉኒ ማለት እዩ። ድሕሪ ነዊሕ ዓመት ከምዚ ኢለ ስድራይ፣ ዓባየይ፣ ኣሞታተይ፣ ሓቦታተይ ኩሎም ብሰላም ብጽቡቕ ተቐቢሎምኒ ማለት እዩ። ብዝያዳ ኸኣ ዓባየይ ብህይወታ ስለ ዝረኸብኳ ብጣዕሚ ደስ ይብለኒ። ብጣዕሚ ተሓጒሰ፣ ብጣዕሚ ተሓጒሰ ኣነሲ። ከምዚ ኢላ ነዊሕ ዓመታት ጸኒሓ እሞ ዕድመ ጥዕናን ሂብና ጓል ወደይ ክሓቁፍ ሕጉስቲ እየ ኣነ። ድሕሪ ሓጺር ዕረፍቲ ተመሊስና ኣለና። ወደይ ሕድሪ ሂብኒ። ሕድሪ ንዓይ፣ ሕድሪ ንሰሎሞን ሂብና። እቲ ሕድርና ከነተግብር ብጣዕሚ ሕጉስቲ እየ ኣነ። ምስ ተረኽበት ሕጉስቲ እየ። እዛ ቆልዓ እዚኣስ ትቐስን በቲ ኣቦኣ ፈሊጣ ተብል። እዞም እንዳ ሓማኣ ኸኣ ብጣዕሚ ተሰኪሞማ፣ ሓቲቶምላ፣ ኣብ ዘይበጽሕዎ ቦታ ይብሎምኒ። ኣብ ኩሉ በጺሖም። መጨረሽታ ግና ኣምላኽ ምስ ወደቖ ስለ ዝውዳእ ሕጂ ተወዲኡ። ኣነ ኸዓ ዮሃና መጺኣኒ ሕጉስቲ። ውላድ ኣበይ ይርከብ? ኣይርከብን እዩ ውላድ። እንታይ ሂብካ ርከብ? ሓጎስ ብዙሕ ክትገልጾ ኣይትኽእልን ኢኻ። ስለምንታይ? እቲ ክትገልጾ ከለኻ ሲ ካልእ ኣብቲ ንቡር ህይወትካ ስለ ዝመጸካን ካልእ ሪኣኻ ኣብቲ ስምዒት ገለ ዝመጸካ ብዙሕ ክትገልጾ ኣይትኽእልን ኢኻ። ብጣዕሚ ሓጉሽና ኢና። ምስ ጓላ ረኺብና፣ ናይ ብሓቂ ኢና ተሓጒስና። እዚኣ ትመስል ቆልዓስ ጠፊኣትና ነይራ ማለት እዩ። ብጣዕሚ ተሓጒስና ነዛ ቆልዓ እዚኣ ምስ ረኸብና። ዘርእሰናይ ሓሊፉ እንድዩ። ሕጂ እቶም ዝሃለዉ ሃልዮም፣ ካልእ ግን ካልእ ካብ ደይ የለስ ሃልዩ ክብልካ ከለውሲ ብጣዕሚ እዩ ዘሐጉሰካ። ብጣዕሚ እዩ ዘሐጉሰካ። ከምቲ ሽሙስ ሰናይ ነገር ዘርኢልና ሓሊፉ ሰናይ ሓወይ። ናይ ብሓቂ ከምዚ ምስ ጓላ፣ ጓል ሰናይስ ምስ ጓላ ተረኺባ ክብልካ ከለውሲ ተኣምራት እዩ። ኮይኑ ግን ግዜ ዘይገልጾ ሚስጥር ዘይምህላዉ ትርዳእ። ዝኾነ ነገር ብዓቕሊ ምጽባይ፣ እዞም ስድራ ተመሪዖማ ዘለዉ ማለት እዩ። ንተመስገንሲ ብጣዕሚ ነመስግኖ፣ ብጣዕሚ ነመስግኖ። ተመስገን ንሱ ኸዓ ከም ስሙ ንተመስገን ከመስግኖ። ናይ ብሓቂ ምስ ስድራ ቤቱ ንተመስገንሲ ከመስግኖ ደሊ። እንደ ከመይ ምኽብለ መጀመርታ ከምኡ ምስ በልና ከም ዝምሻለ ተኣሽሙ ኮይንና ኢና ነርና። ናይ ብሓቂ ድዩ ሓፍቲ ረኺብና፣ ዓባይ ሓፍቲ ገለ ኢልናስ ደንጺና እዩ ነይሩ። ቴሌፎን ምስ ረኸብኳ፣ ምስ ደወለትለይ ገለ ኩሉ ምስ ነገሩና፣ እንደገና ከኣ እንዳ ሓሙኣ እንዳ ኣባሓጎኣን ምስ መጹና፣ ሽዑ ስእሊ ምስ ሰደደትና እንደገና ከኣኒ ከምዚ ኣሚነ ማለት እዩ። ብዝያዳ ከኣ ምስ መጸትና፣ ዝተሰማዓኒ ስምዒት ከኣኒ ብጣዕሚ ተሓጒሰ። ብፍላይ ከኣኒ ኣብ ድሮ መርዓይ ምምጻእ ከኣ ማለት እዩ። ሓጎሰይስ ወሰን የብሉ።